حمص وعل مقرات تتصابؤات بريتوريا أبونغو منغست إثيوبيان حزبا ويان حرنت تግራይን ካብ ዝختم ሓደ ዓመት ዝመልአሉ እዋን እዩ ትማል ቀዳብ ዝጀመርናዮ ሎሚ ክንቅጽሎ ኢና ንህሉ ፖለቲካውን ማሕበራውን ምዕባለታት ክልል ትግራይ ኣብ ውሽጢ እዚ ዓመት ዝዳሰሰ ይኸውን ናይሎም መደብና ኣጋሽና ኣብ ጉዳያት ኢትዮጵያ ብፍላይ ድማ ኣብ ጉዳያት ትግራይ ኣብ ማሕበራዊ ሚድያ ዝነጥፍ ኣቶ ባሻ ደስታ ካብ ለንደን ኣብ ጉዳያት ሰብኣዊ መሰላት ዝነጥፍን ዝተፈላለዩ ጽሑፋት ዘቕርብን ኣቶ ጌታቸው ተማረ ገብረ ኪሮስ ድማ ካብ ቨርጂኒያ ኣሜሪካ እዮም ናብኡ ክመርሐኩም ቀዳምነት ክወሃቡ ዝግብኦም እንታይ እዮም ጌታቸው ከቢድ ሕቶው ወንዩ ቀሊሉን ክትለት ኸላማት ኩሉ ግዜ ቀዳምነት ክወሃቡ ዝግባ ናይ ህዝቢ ስቃይ ከመገና ንፈትሕ ዝኾነ ይኹን መንግስቲ ወይ ዝኾነ ይኹን ፓርቲ ይመርሖ የን ዝብል ህዝቢ ቀድሞ ዝግባ ናይ ህዝቢ ስቃይ ከመገረ ሙሉ ዋላንተ ዘይ ፈታሐወስ ዝቕንሰሉ ኩነታት ከመገረ ክርኢ ይኽእል ዝብል መጀመርያ ከቀድም ዝግባው ነይሩ ኣብ ናይ ትግራይ ፖለቲካ ባህሊ ሓደ ክስበር ዘለዎ ነቲ ማሕበረሰብ እውን ንዝመፁ ፓርቲታት እውን ከም መምህር ክውሰዱ ዝግባው ማለት እዩ ገብረ ተደጋገምቲ ግምገማታት ተገይሮም ኣብ ሕወሓት መሰረታዊ ዝኾነ ለውጢ ከምፅኡ ይኽእሉ ሕጂ ክፍጠር ዝኽእል ግምገማ ወይ ክመፅእ ዝኽእል ገምጋም መሰረታዊ ዝኾነ ለውጢ ከምፅኡ ይኽእል ኢለ ይኣምንን ኣነ ባይ ዘ ወይ እንተዝግበር እውን ማለት እዩ ክልተ ወርሒ ሰለስተ ወርሒ ወሲዶም እንተዝገማገቡ ሓደ ቅድሚት ኩናት ዝነበረ መሰረታዊ ዝኾነ ናይ መሪሕነት ውድቀት ነቱ ዝነበረ ኩነታት በኣግባቡ ናይ ዘይምንባብ ውድቀት ዝግምግም ኣይኾነን ንኡ ዘይኾነሉ መሰረታዊ ናይቱ ፓርቲ ባህሪ እዩ ገምጋማት ክግበሩ ከለው ዝተለመደ ገምጋም እዩ ዝግበር ትካላዊ ገምጋም እዩ ትካላዊ ክብል ከለኹ ከም ትካል ከም ፓርቲ ከም መንግስቲ እዩ ገምጋም ዝግበር ኣብ ውልቀ ሰባት ዝዓርፍ ናይ ሕግን ናይ ፖለቲካ ተሓታትነትን የለን ኣብ ትግራይ ተራእዩ ይፈልጥ እዚ ክበሃል ከሎስ ንኣብነት ጌታቸው ዝኾነ ቦታ እንድሕር ሃልየ ወይ ባሻው ዝኾነ ቦታ እንድሕር ሃልዩ ኣነ ናይ ትክልል ፕሬዝደንት ኮይነ ይመርሕ እንድሕር ነይረ ባሻ ናይ ፍትሒ ቢሮ ሓላፊ ኮይኑ ይሰርሕ እንድሕር ነይሩ ክልተና ተገምጊምና ጌታቸው እውን ከም ፕሬዝደንትነቱ ኮማንድ ኦፍ ቼይኑ ኮማንድ ኦፍ ኦርደር ብዝሓለው መልክዑ ባሻውን ከም ፍትሒ ቢሮ ሓላፊ እዚኣ ኣጥፊኹም እዮም ተባሂሎም ኣይውሰደለውን ንዝሓለፈ ብዙሕ ግዜ ሪና ኢና እዚ ዝኾነሉ ባህርያዊ ናይቲ ውድብ መግለጹን ስለ ዝኾነ እዩ ባይ ዘ ወይ ናይቲ ፖለቲካ ኣእምሩ ኮንሰፕቱ ብኸምኡ እዩ ዝግለጽ ስለዚ ሲሉ እቲ ማሕበረሰብና ገምገም ክግበር ኢሉ ሰፊሉ ንኽጽበ ዝግበሩ ምልዓላት ጠቐምቲ ኣይኮኑን ካብቱ ዝነበረና ፀገሙን ዘናግፍና ስለዘይኮነ ኢለ ስለዘይኣምን ማለት እዩ ስለዚ ብክልተ መንገዲ ኢና ክንሪኦ ዝግባእ ሓደ ትግዚያዊ መንግስቲ ናይ ባዕሉ ናይ ሕወሓት ኮይኑ እንዳሃለወስ ንምንታይ እዩ ግዝያዊ መንግስቲ እቶም ነባራት ናይ ሕወሓት ኣባላትን እቶም ነባራት ናይ ሕወሓት ኣሰራርሓቱ ካድረ ናይ ወረዳ ናይ ጣብያ ምንቅስቃስ ንብሎ ንምንታይ እዮም ነቱ ግዝያዊ ምምሕዳር ስርሑ ንኸይዕውድ ዓንቂ ምዃን ዝጀመሩ ኢልካ ምግምጋም ምርኣይ ይከኣል እዩ ኣብ ሓደ ዞባታት ከም ዝሰማዕዎ ወረዳት ሓዊሱ ኣብ ናይ ትግራይ ናይ ሕወሓት ባህሊ ተራእዩ ዘይፈልጥ ማለት እዩ ነቱ ናይቱ ክልል ፕሬዝደንት ግዝያዊ ፕሬዝደንት ዝበሃል ፍጹም ዘይሰምዕ ኣካላት ተፈጢሮም ካብ ምንታይ እዩ መፅኡ ቅድሚ ሕዚ ትግራይ ከምኡ ተገይሩ ይፈልጥ ድዩ ኦር ኦኬ ድሕሪ ኩናት ከ ንምንታይ ይኸም መፅኡ እንመን እዮም እቶም ከምኡ ዝገብሩ ዘለዉ ኣብ ውሽጢ ሕወሓት ንባዕሉ ኮይኖም ማለት እዩ ድዩስ ኣብ ውሽጢ ሕወሓት ፍሉያት ሰባት ኣለዉ ኣብ መሪሕነት ንዘለዓለም ከፍ ኢሎም ንሳቶም ዝብልዎ ዝእዝዙ ዝስምዑ ሰባት ስለ ዘለዉ ድዮም ንምንታይ ጌታቸው ረዳ ስለ ዝተቐየረ እንታይ እዩ ዝተቐይሩ መፅኡ ማለት ከም ሕወሓት መሰረታዊ ዝኾነ ለውጢ እንታይ እዩ መፅኡ ኢልካ ንኽትሓትት ዝዕድሙኻ ማለት እዩ ሶ ንዓይ ባህርያዊ ናይቲ ፓርቲ ፀገም እዩ ኢለ ስለ ዝኣምን እቲ መፀ ኩሎም ሓደ እዮም ንዝቕፅል ግን ከም ዓብዪ ፀገም ኮይኑ እውን ዝረአየኒ ባሻውን ዘልዕሎ ዝነበረ ኣብ ናይ ትግራይ ፖለቲካ ባህሊ ብጣዕሚ ካብ ምቅላስ ከም ዝከኣል እውን ግራ ዝኣተወካ ማለት እዩ ሕወሓትን ህዝብን ሓደ እዮም ዝብል ስጋን ሓመድን ኣዋሃይዱ ዝገለፆም ማለት እዩ ባይ ዘ ወይ ክንዲ ሕወሓት ዝኣክል መሪሕነት ናይ ፖለቲካ ውድቀት ዘጋጠመ ፓርቲ ክንድኡ ዝኣክል ከበሬታ ዘለዎ ፓርቲ እንድሕር ኮይኑ ኣብ ትግራይ እቲ ሕዚ ዘጋጢሙና ዘሎ ውድቀት እውን ህዝባዊ ውድቀት ኢልካ ምቕባል የድሊ እዩ ብድፍረት እዚ ምልዓል የድሊ እዩ እንተዘይለ ንቅድሚት ንክንስጉም እንድሕር ዝድለ ኮይኑ እቶም ሕዚ ዘጋጢሞም ዘለዉ ፀገማት ብኣግባቡ መርሚርካ ንምርኣይ ዘድሊ እንድሕር ኮይኑ እቲ ቅድሚ 91 ቅድሚ 83 ወይ 87 ዓመተ ምህረት ዝነበረ ናይ ህዝብና ቃልሲ ናይ ሕወሓት ቃልሲ ኩሉ ትግራዋይ ዝተሳተፈሉ ቃልሲ ብረታዊ ቃልሲ ዝተኸፈለ መስዋዕትን ከተኽብረሉ ትኽእል
ميكانيزم ወይ መንገዲ ናይ ዋዕሉ ዝኾነ መንገድታት ኣለዎ እቲ ድሕሪ 87 ዓመተ ምህረት ኣብ ስልጣን መጽኡ ፖለቲካዊ ሓይል ተዋፂሩ ናይ ዋዕሉ ዝተፈላለዩ መስርሓት ዘርጊሑ የዋጽን እዩ ዝበሎ ፖለቲካዊ መንገዲ ዝተኸተለ ፓርቲን እቱን 17 ዓመት ዝተገበረ ህዝባዊ ቃልሱን ክቲኡ ዘለዓለም እንዳዳበልካ እንዳተጠቀምካ ክትኸይድ ከለካ ግን ነቱ ኩነታት እሱ በአግባቡ ዝጥቀሙ ሓይልታት እውን ይፈጠሩ እዮም ተፈጢሮም እውን ባይ ዘ ወይ በተግባር ማለት እዩ ስለዚህ በዋናነት ተገባር እሱ ስለ ዘይርድዩ አይርድዩ ናብ ዝብል ክርክር ከአተ ይደልን ብዙሓት ጸገማት ካብቶ ንሕና ንልዕሎ ንላዕሊ ገባር ትግራይ የልዕሎም እቶም ጸገማት ንዝርዝሮም ዘለና ማለት እዩ ግን መቃለስ ዝዓባብ ምግባር መፍትሒ ኣብ ማሃጪኻ ነቱ ገባርም ኮነ ነቱ ከተማ ዘሎ ማሕበረሰብ በአግባቡ ንኽቃለስን ነቱ ዝመጽእ ፖለቲካዊ ስርዓት ድማ ሓታታይ ኮይኑ ንኽጽል ኣብ ምግባር እቱ ኣብ ላዕሊ ዘሎ ወይ ድማ ናይ መሪሕነት ናይ ማሕበረሰብ መሪሕነት ዝብሎ ዝተማሃረ ሓይል ሰብ ክኾን ክእል ዝተወደበ ሓይል ሰብ ክኾን ክእል ንገብሩ ናይ መቃለስ መንገዲ ዝሕቱል ስለ ዝኾነ እዩ መብዛሕትኡ ግዜ ለውጢ ክመጽእ ዘይከኣል ኢለ ዝወስድ ገብረ ሓደ ናይ መወዳእታ maybe እንድሕር ግዜ ዘይወሲደ ኣው ዳንኹ ክሕብሮ ዝደሊ እቲ ግዜ ምሕዳርን እቲ ፓርቲን እንዳተባሃለ ዝፍጠር ምክፋል ማለት ነቲ ማሕበረሰብና ሓደ ግልጽ መረዳእታ ስለ ዘይወሃብ እንዴት ዓብይ ጸገም ኣብ ሕወሓት ከም ባህሪ እዩ ሕጂ እንድሕር ተራእዩ ተፈተው ተጸለ ኣይተኻፈልና ጸገመሎ ጸገመ ይብልና ገለገለ ኩሉ ይኽእል እዮም ኣብ ክልተ ተኸፊሎም ውዕውዕ ዝኾነ ፓወር ስትራግል ወይ ናይ ስልጣን ሽሚያ ዝመስል ምንቅስቃሳት ይገብሩ ከም ዘለው እዩ ብዙሓት ሰብ ክርዳእ ዝግባእ ኢለ ዝኣምናነ እዚ ክብል ከለኹ ንምንታይ እዩ ሓደ እቶም ክልተ ሓይልታት ዝህብዎ መግለጽታት ኣሎ ግዝያዊ ምምሕዳር ዝመርሕ ዘሎ ኣካል ዝህብዎ መግለጽታት ኣለዉ ሓደ ሓዲኦም ቅድሚ ሕጂ ንኣብነት ኣነ ንኸይመሓደር ዘይቋፀሮም እስር ቤታት እኮ ተፈጢሮም እዮም ኣብ ናይ ትግራይ ልክ ኣብ ካልኦት ከባቢታት ንሰምዖም ዝነበርና ማለት እዩ ከም ወር ሎርድስ ዝገብርዎ ዓይነት ከምኡ ዓይነት ጸገማት ተፈጢሮም እዮም ናብ ዝብል ርኢና ካብኡ ድሕሪ ቆፂሉ መፅኡ ዶክተር ደብረጽዮን ዝሃቦ መግለጽ ነይሩ ብጽሑፍ ጌታቸው ረዳ እውን ብኢንተርቪው መፅኡ አይ ቲንክ ትግራይ ቲቪ ይመስለኒ እንደዚህ ተሳሒተ ዝሃቦ መግለጽ ነይሩ እዚኦም ዓበይቲ ጸገማት እንዳሃለው ሕጂ እውን ክልቲኦም መፅኦም ንኣብነት ዶክተር ደብረጽዮንና ጌታቸው ረዳ ብሓንሳብ መፅኦም አይ ጸገምና ፈቲሕና ኢና ሓቢና ኢና ዘለና በቃ እጆኹም ገለገለ ተይኖና በቃ እሱ እዩ ትኽክል ኢና ተቐቢልና ክንከይድ እንደገና ድሕሪ ሰለስተ ወርሒ ድማ እንደገና ዝጸገም ዚ ክደጋግም ንሪኦ ማለት እዩ ስለዚ ሕወሓት ፓርቲያዊ መሰረታዊ ዝኾነ ናይ ፖለቲካ ክራይሲስ ኣትዩ ከም ዘሎ ማንም ሰብ ክዕዘብ ይኽእል ኢለ ይወስድ ከመይ እዩ ዝፈትሖ እሱ ናይ ፓርቲ ጉዳይ እዩ ዝኸውን most probably ግን ኣነ በዋናነት ዘገድሰኒ ዘሎ ስልጣንን ኢኮኖሚን ፖለቲካን ናይ ትኽልል ተቆጻጺረ እየ ዝብል እምነት ስለ ዘለዎ ቅድሚት ኩናት ዝነበሩ ሓይሊ ሕዘለዎ ኢለ ይኣምንን ቀኒሱ እዩ ብብዙሕ መልክዑ ኮይኑ ግን ነቲ ክልል ይመርሕ ስለ ዘሎ ነቶም ዝግበሩ ዘለው መንግስታዊ ውሳነታት እውን ከፈጽመሉ ወይ ድማ ከበላሽወሉ ዝኽእል መንገድታት ብዝተወሰነ መልክዑ ስለ ዘለዎ ሕወሓት ዘለዓለም ተሸኪምና ክንቅጽል ኣለና ምስ ፌደራል መንግስቲ እውን ንሱ ይክደራደር ዘለዎ ዝብል እምነት ይብለይ ኣብ ትግራይ ቅድሚ ሕጂ እውን ዝለዓል ዝነበረ ናብ ፕሪቶሪያ ቅድሚ ምኻዶም እውን ብተደጋጋሚ ዝተለዓለ ዝተፈላለዩ ፖለቲካዊ ሓሳባት ዘለዎም ውድባት ኣለዉ ኣካላት ማሕበረሰባት ኣለዉ ንሳቶም ዝሳተፍሉ እንተስ ናይ ግዝያዊ ንበሎ ምንም ንበሎ ዝኾነ ሜካኒዝም ክሳብ ዘይተፈጠረ ናብ መረፃ ዝእተውን ሕወሓት ከም ሕወሓት እትሕዝ ዘሪኦ ዘሎ ባህሪ ይከር እምበር ዝተፈለየ ነገር ከምፀ ይኽእልን ድሕሪ ኩናት ዘሎ ማሕበረሰብ ናይ ማሕበረሰብና ጸገማት እውን በአግባቡ ክፍትሕሉ ዝኽእሉ መንገድታት ክንሪኦ ይንከልን ዝብል እምነት ስለ ዘለኒ ማለት እዩ እዚ ትሰምዕዎ ዘለኹም ካብ ዋሽንግተን ዲሲ ዝፍኖ ድምፂ ኣሜሪካ ኣገልግሎት ትግርኛ እዩ ሓደ ዓመት ድሕሪ ውዕል ምቁራጽ ተጻብኦታት ፕሪቶሪያ ክልል ትግራይ ኣፖለቲካውን ማሕበራውን ኩነታት እንታይ ትመስል ኣብ ዝብል ዘተ ንኽልተ ኣጋይሽ ዝዓደበ ፈነው ኢኹም ትከታተሉ ዘለኹም ኣጋይሽና ባሻ ደስታን ጌታቸው ተማረ ገብረ ኪሮስን እዮም ገብረ መድንዩ ዓዲምዎም ናብኡ ክመልሰኩም ሕዚ ተፈጢሩ ዘሎ እቲ ኣብ መንጎ ግዝያዊ ምምሕዳርን ሕወሓትን ዝበሃል ትኽክል ኣይኮነን ዝበሎ ኣብኡ ርእይቶ እንተሃልዩካ ክልቲኡ ሕወሓት ስለ ዝኾነስ እቲ ምክፍፋል ተፈጢሩ ዘሎ ኣብ ውሽጢ እቲ ውድብ ዝተፈጠረ እዩ ዝበሎ
ኣብኡ ዘለካ ርእይቶ ኣብ ዘረዋና እታ ሕዚ ጌታቸው መወዳእታ ዝበርካያ ሓደ ኣኼባ ኣብ ከተማ መቐለ ይሳለጥ ኣሎ እቲ ግዝያዊ ምምሕዳር ክምስረት ከሎ ሓደ ናይ ኣማኻሪ ካውንስል ወይ ድማ ቤት ምኽሪ ክጣየሽ ሓሳብ ቀሪቡ ነይሩ ሽዑ ተቐባልነት ኣይረኸበን ሕዚ ኣብ ከይዲ ግን ንሱ ሓሳብ ተቐባልነት ረኺቡ ንዕኡ ዝጣየሸሉ ኣኼባታት ኣብ ውሽጢ 10 መዓልታት ክጣየሽ ከም ዝኽእል ዝወፀውን ኣሎ ነቲ ፈጻሚ ኣካል ክቋፀር ዝኽእል ናይዚ ኣማኻሪ ካውንስል ወይ ድማ ቤት ምኽሪ ይጣየሽ ከም ዘሎ ምናልባት ሰሚዕኹም ተኾንኩም እውን ብዝኾነ ባሻር ርእይቶኻ ገርም እታ ናይ መወዳእታ ብዙሩን ካፍቶም ናይ ግዜያዊ ምምሕዳር ፀገማት ኢለ ዝሓስቦም ወይ ናይቲ ስምምዕ እውን ባዕሉ ካብ ተፃውኦ ጠጠው ምባል ወፃኢ ናብ ዝኾኑ ካላዊ መስራሓት ናይ ምፍራስን መተካእቶም ካብ ዘይተነፀረ መልክዑ አንጠልጢልካ ምኻድን ፀገማት ነይሮም እዮም ንኣብነት መሪሕነት ግዜያዊ ምምሕዳርስ ንመን ይሕተት መልሲ የለ ተሓታትነቱስ ንመን እዩ ሕወሓት እውን ክትግምግም የብልክን ድሕሪ ኢልካያ ቤት ምኽሪ እውን ድሕሪ ኣፍሪስካያ ንመን ተፀዋዕነት ንመን ተሓታትነቱ ምናልባት ንኣብይ ኣሕመድ ጥራሕ ከምዚ ዓይነት ክፍተት ነይሩ ሓደ ዓብይ ጌጋ እዚ ዳኛ በቤት ምኽሪ ኸይሽዎም ቤት ምኽሪ ፈሪሱ ዓርቡል ቀሰብሽ እዮም ተፀዋዕነትካ ነቲ ሓላፍነት ኮይንካ ከመይ ጌርካ ተሓታትነት ክትረጋግፅ ካልኣይ ዓንቶ ዝበልክዎ ነገር ኣሎ ግዝያዊ ምምሕዳር እዩ ዘሎ መንግስቲ ኣይኮነን ግዝያዊ መንግስቲ ኣይኮነን ግዝያዊ ምምሕዳር ግን ባሻ ባይ ዘ ወይ ፑሽ ንምግባር ቅድሚ ሕጂ ኣብ ትግራይ ዝኩሎም ዝሽየሙ ዝነበሩ ዳያኑ ማለት እዩ በቤት ምኽሪ እዮም ዝሽየሙ ነይሮም ማለት ናይ ትግራይ ፕሬዝደንት ዘይደለዩ ዳኛስ በቤት ምኽሪ ይሽየሙ ነይሩ ላዕለዋይ ቤት ፍርዲ ዳኛ ብፕሮፖዛል ይቐርብ ናብ ቤት ምኽሪ ቤት ምኽሪ ኣጽዲቕዎ ናብ ስልጣን ይኸይድ ቤት ምኽሪ ሪጀክት ተገይርዎ ሪጀክት ይዝኸውን ሪጀክት ይገብሮ ነይሩ ድሞ ፈጻሚ ዘምጽኦ ፕሮፖዛልስ ሪጀክት ይግበሩ ናብ ቤት ምኽሪ ተፈልየ ሓሳብ ነይሩ ዶ ወዘተ ናብ ዝብል ክንከድ ንኽእል ኢና በት እቲ መስርሕ ንሱ እዩ ኣድሚኒስትሬቲቭ ዝኾኑ ካልኦት መሰናኽላት ኣብ ምንታይ ካብቶም ሕዚ ንበሃል ዘለና ገምጋሙ እንድሕር ፀሊኻ ካብ መድረኽ እንድሕር ሃዲምካ ቤት ምኽሪ እውን ሃደሽ ተሸቢጋ ምንታይ ትሕቶ ምንም በቃ ሱልካ ዋጭዋጭ ይኾንኩም ስለዚ ብመሰረቱ ትካላዊ ዘይርደኒ ባይ ዘ ወይ ኣነ ዘይርደኒ ዘሎ ባሻ ካብ ቃልታ ካደ ይኮን ግን ባይ ዘ ወይ ካብ ሜቢ ኣነ ዝኸዳ ግዜ ሞር ትኽክል ንምግባር ደለየ ሕወሓት ግዝያዊ ምምሕዳር ከም ዝጣየሽ ይፈልጥ እዩ 51% ናቱ እዩ ከመይ ጌርካ ኢኻ እንደገና ነቲ ግዝያዊ ምምሕዳር እቶም ሕዚ ንብሎም ዘለና ናይ ግዝያዊ ምምሕዳር ፀገማት ንምንታይ ኢና ናብቲ ናይ ግዝያዊ ምምሕዳር ንድብርዮም ናይቲ ፓርቲ ፀገማት ኢኮኖሚ ከም መጀመርያ ናብ ስምምዕነት ክኣቱ ከሎ ከምዚ ዓይነት ግዝያዊ ምምሕዳር ኣብ ትግራይ ከም ዝመስረት እቲ ዝመስረት ግዝያዊ ምምሕዳር ድማ ተፈተወ ተፀልአ መንግስታዊ ቅርፂ ዘለዎ ናብ መረፃ ዘሰጋግር ግዝያዊ ምምሕዳር ከም ዝኾነ ተቐቢሉ ዘይኮነን እያ እዩ ስለዚ ሓደ ግዝያዊ ምምሕዳር ትበሃል ተሎ እቲ ኣንጻር ሕወሓት ክምልስ ዝደሊ ዝኾነ ይኹን ሰብ ነቲ ግዝያዊ ምምሕዳር ካሊእ ኣካል ገይሩ እዩ ዝሪኦ ሕዝታይ ብግዝያዊ ምምሕዳር ቢልካ ወግዕቲ ጅምር ተለኻ ግዝያዊ ምምሕዳር ካሊእ ሕወሓት ካሊእ ገይሩ ይቆፅር ብሕወሓት ጌርካ ወግዕቲ ጅምር ተለኻ እሞ ሕወሓትን ግዝያዊ ምምሕዳርን ሓደ እንዲዮም ይብለካ ሓደ እንድሕር ኮይኖም ግዝያዊ ምምሕዳር ክውቀስ ከሎ ስለምንታይ ንኹር ኣለና ስለዚ ግዝያዊ ምምሕዳር ንመረፃ ዘሰጋግር ምዃኑ ተኣሚኑሉ እያ የስ ግን ሕዚ ናይ ዝተመረፀ መንግስቲ ተግባራት ናይ ምስራሕ ድልየታት እኒሄው ግዝያዊ ምምሕዳር ንኽምረፅ ዘይኮነ ናብ መረፃ ንኸሰጋግር ይመፅእ መፈጸሚያው ባዕሉ ኣይኮነን ባይ ዘ ወይ መረፃ ቦርድ ኩሉ ነገር ገምጊሙ ምስተረከበ ድሕሪ ዝሳለጥ ስምምዕ ፕሪቶሪያ ፍጻሜ ዘይፍጻሜ ምስተረጋገፀ ማለት እዩ ኩልቲኦም ኣካላት ምስኣመኑ ማለት እዩ እዚኣ ከይፀፈፈት ካልእ ትግበር ኣይትኽእልን እያ ስለዚ ግዝያዊ ምምሕዳር እግና ምትካል ንኻልኦት እውን ናብ ምንቃል ክእቶ ከሎ እቲ ኮንፍሊክት ኦፍ ኢንተረስት ወይ ፓወር ስትራግል በዚ ዝመፅእ ዘሎ ኣጠቓላሊ እዚ ትግራይ ናብዚ ሕዚ ንዘራረቡ ዘለና ቅልውላው ተኣተወሉ እዚ ናይ ስትራቴጂክ ዝኾነ መሪሕነት ዘይምህላው እዩ ሕዚ ኸብኡ ነድዩ ዝኽየድ ዘሎ ንሓዋሩ ጌታቸው እስቲ ርእይቶኻ ጽቡቕቶ ገብረ ንቅድሚቱ እውን ዝርኢ ስለ ዝኾነ ትሕቶ እዚ ማለት እዩ መሰረታዊ ዝኾነ ፀገም ናይቲ ውድብ ብዘርኢ መልክዑ እዩ ባይ ዘ ወይ ሕጂ ትውድብ ንክልተ ተኸፊሉስ ብዋናነት ግዝያዊ ምምሕዳር እውን ተቆፃፂሩ ካብኡ ድማ ኣብቲ ግዝያዊ ምምሕዳር ውሽጢ ዘየድለው ብሩኢ ግን ናይቱ ክልል ዝፀንሐን ዘሎን ፖለቲካዊ ኢኮኖሚያዊ ዓቕሚ ክእዝዙ ዝኽእሉ ክንእዝዝ ዘለና እውን ዝብሉ ሰባት ማለት እዩ ክልቲኦም ኣብ ዝገበርዎ ፖለቲካዊ ቃልሲ ትንውር ዓበይቲ ፀገማትና ተረሲዑስ ኣብ መማየጢ ዝዓባ እውን ኮይኖም ንድሕሪት ተመሊስና
بزحزن ملكعو ኣብ ትግራይ ስርነቀል ዝኾነ ለውጥ ይገበር ሓድሽ ፖለቲካዊ ካብቱ ን34 ዓመት እንዳተሰሓሓተ ነቱ ህዝቢ ናብ ዝኹሉ ፀገም ዘእተወ ፓርቲ ዋላ ልምዲ ዘይብሉ ከም በሓድሽ ክሰሓት ዝኽእል ፓርቲ ነገር ግን ክሰሓት ከሎ ህዝቢ ኣብ ውሽጢ ዓመት ክልተ ዓመት ከውሩሎ ዝኽእል ናይ ፖለቲካ ኣመራርሓነት የድሊ ኢልካ ትላዓለሉ እዋን ዝሓሳብ ዝክላዓል ከሎ ብዙሕ ሰብ ፍላይ ናይ ህወሓት ደገፍቲ ኮይኖም ይሕመም ማለት እዩ ነዚ ዘልዕሎ ዘለኹ ንምንታይ እዩ ኣቶ ጌታቸው ምስኦም ዝነበረ ሰብ እዩ ኣብቲ ውሽጢ ግዝያዊ ምሕዳር ዘሎ ኣቶ ጌታቸው ጥራሕ ስለ ዘይኮነ ናይ ምስጋዕ ነገር እንተዘይሃልዩ ማለት እዩ እቶም ካልኦት ሓይልታት ምክንያቱ ኣብ ሓደ ፅሑፋት ክተንብብ ከለኻ ከምቲ ዝበልክዎ ህወሓት ክባል ከሎስ ጠቕላላ ዝኾነ ሓደ ፓርቲ ገለገለ እንዳተባሃለ ይኮነ ዝፅዋዕ ገለ ተባሂሎም ክፅውዑ ዝኽእሉ ሰባት ኣለዉ ፖለቲካውን ኢኮኖሚያውን ዓቕሚ ዘለዎም ንሕና እዚ ኣዘዝናዮ ኣብዚ ክልል እዚ ስልጣን ክሕዘ ይኽእልን ዝብሉ ማለት እዩ ብድፍረት ብደብዳቤኦም እውን ዝገልጹ ባይ ዘ ወይ ምስ ባሻ ብጣዕሚ ዝፈላለየሉ ግዝያዊ መንግስቲ ተባሂሎም ትግራይ ክፀየሽ ከሎ ተቆፂሩ ዝተዋሃቦ ዓበይቲ ዕማማት ከም ዘለዉ ኮይኖም መንግስታዊ ቅርፂ ከም ዘለዎ ክርስዕ ይብሉን ኣቶ ጌታቸው ረዳ ኣብ መቐለ ዘውዲ ሃፍቱ ትበሃል ቆልዓ ክትቅተል ከላ ማለት እዩ ክውቀስ ክኽእል ኣለዎ ክውቀስ ከለ ግን ነቲ ነገር እሱ ንክቋፀር ዘኽእሎ መስርሕ እውን ተዘርጊሕሉ እዩ ማለት እዩ ካሊእ ናይ ህወሓት ኣባል ተመፂኡ እውን ደሴ ንዓይ ከም ህወሓት ነቲ ግዝያዊ ምምሕዳር 51% እውን ሃዋትና ስለ ዝኾነስ ነዞም ሕዝቢ ትግራይ ዝለዓል ዘለዎ ዓበይቲ ፀገማት ክንፈትሓሉ ንኽእል ካብ ዝግባአና ንላዕልነት ማሕበረሰብና ክነገልግለሉ ንኽእል እቶም ዝረአዩ ብቐሊሉ ክንፈትሖም ንኽእል ከምቲ ዝበልናዮ 15 ዓመት ክውድኡ ዝኽእሉ ፀገማት ሕዚ ይፈትሑ ክትብል ኣይትክእልን ምክንያታዊ ዘይኮነ ስለ ዝኾኑ ማለት እዩ ወይ ድማ ነቲ ህዝቢ እውን ስኢሉ መዕሸው ስለ ዝኸውን ማለት እዩ ሕጂ ፍትሒ ክበሃል ገለ ይርኢ ኣነ በብሚድዩ ማለት እዩ ኣብ ትራንዚሽናል ጀስቲስ ምዝራብ ፀገም የብሉ ግን ትራንዚሽናል ጀስቲስ ሕዚ ዘሎ ህወሓት ክፈትሑ እዩ ገለ ኢልካ ኤክስፔክት ምግባር ስሕተት እዩ ግን ብቐሊሉ ክፍትሑ ዝኽእሉ ምስ ግዝያዊ ምምሕዳር ብምስማዕ ህወሓት እውን ከም ፓርቲ ክልቲኦም ተስማዕሚኦም ክፈትሕዎም ዝኽእሉ ንኸይፍትሑ ግን ገይሩ ማለት እዩ ውሽጦም ዘሎ ሕጂ ዓብዪ ምስሓር ኦኬ እዚ ፀገም እዚ ሙሉእ ንሙሉእ ንምፍታሕ ኣብ ትግራይ ኣጋጢሙ ዘሎ ፖለቲካዊ ኢኮኖሚያዊ ማሕበራዊ ውድቀት ካብዚ ንላዕሊ ካሊእ ፀገም ክበፅአና ስለ ዘይኽእል ሙሉእ ንሙሉእ ንህወሓት ዘግለለ ወይ ድማ ህወሓት ከም ማንም ፓርቲ ዝወሰደ ሓድሽ መንግስቲ መስረት ዝበሃል ድማ እንደገና ህወሓት ባዕሉ ይዝቃወም ወይ ድማ ናይ ህወሓት ደገፍቲ ይዝቃወም ስለዚ ንትግራይ ኣብ መንቀራቕረ እትዩ እቲ ዝነበረ ዕንክሊል ናይ ፖለቲካ ውድቀት ንክቕፅል ዝገበረ ኣሰራርሓ እዩ ሕጂ እውን ንሪኦ ዘለና ኣይጉደል እዮም ሓፂሩ ገብረ ከም መፍትሒ እንታይ ክግበር ክኽእል ኣለዎ ኢልካ ከም ሕቶ ዘቕረብካዮ ተፈተወ ተፀልአ ግን ኣብ መንጎ ክልቲኦም ናይ ህወሓት ፋክሽን ተፈጢሩ ዘሎ ፀገም ብኣግባቡ እንድሕር ዘይተኣልዩ ዓብዪ ፀገም ክኸትል ይኽእል እዩ ምክንያቱ ፖለቲካዊ መሪሕነት ክቕበል ዝኽእል ናይ ትግራይ ናይ ፖለቲካ ሓይሊ ድልውነት ኣለዎ ድዩ የብሉን ምስቲ ናይቲ ህዝቢ ተቐባልነት ተታሒዝካ ክትልዕሎ ትኽእል ኩሉ ግዜ ኣብ ፈታሓ ፀገም ናይ ህወሓት ስርዓት ከም ዝኾነ ተገይሩ ስለ ዝውሰድ ማለት እዩ ምድለዋት እውን ዘድልዮ እዩ ዝኸውን ኦር ከምቲ ዝተባሃለ ሕጋዊ ሰውነቱ እውን ቅድሚ ሕጂ እውን ዝበሃል ዝነበረ እዩ ናይ ህወሓት ናይ ሕጋዊ ሰውነት ስለ ዘይተዋህቦ ሕዚ እቲ ናይ ኣብቲ ግዝያዊ ምምሕዳር ዘለዉ ኣካላት ስዒሮም እንድሕር ወፂኦም እቲ ፓርቲ ስዒሮም ክብል ከለኹ ዝተወሰነ ፍልል የለዎም ኢለ ስለ ዝለዓል ዘለኹ ማለት መን ይኸውን ናብ ዝብል ክኣቱ ደቂቁም ግን ህወሓት ከምቲ ኣቶ ጌታቸው እውን ዝብሎ ዘሎ ንባዕሉ ገምጊሙ መሰረታዊ ዝኾነ ለውጢ ከምሲ ይኽእል ድዩ ከምቲ ብዕምዕምታ ንሰምዖ ዝነበርናስ ኣብ በረኻ እንዳሃለዉ እውን ንሕና ካብ ስልጣንና ክንወርድ ኣለና ኢሉ ገለ ዝብሉ ነገራት ንርኢ ነርና ኣብኡ ብዝነበሩ ሰባት ዋላ በቶም ዓበይቲ ይገለፅ ብዘየገድስ ማለት እዩ መሰረታዊ ዝኾነ ገምጋም ገይሮም ከመሓይሽሉ ዝኽእል ዕድል ኣሎ ድዩ ኢልካ ዝሓይትካ ንዓይ የለ ድዩ ዝብል ስለዚ ኣብ ትግራይ ድሕሪ ሕጂ ዘድሊ እንታይ እዩ ከምቲ ቅድሚ ሕጂ እውን ንብሎ ዝነበርና እንተስ በዓል ሓደራ ንበሎ እንተስ ብመረፃ ዝምራሕ ፖለቲካዊ ስርዓት ዘጣየሾ መንግስቲ ይኹን ዝተፈላለዩ ናይ ፖለቲካ ፓርቲታት ዝሳተፍሉ ሓይሊ ናብ ስልጣን ክሳብ ዘይመፀ መፍትሒ ክመፅእ ይኽእል እዩ ዝብል እምነት የብለይን ብሓፂሩ ገብረና ወይ ሕዋን ዘይምውሳድ እዩ ፅቡቅ ባሻ ዘሎ ሓደጋ እውን ይረአይ ዘሎ ይኸውን ኣይርእይዎን ዘለዉ ዝብሉ እውን ስለ ዘለዉ እዩ ካብኡ ድማ ከም መፍትሒ ናይዚ እውን ዝተወሰነ ነገር ተይልካ ባሻ ገረም ኣነ እንታይ ዝመስለኒ እቶም ጌታቸው ዝብሎም ዝነበረ ናይ መወዳእታ ሓሳባት እስማዕምዐሎም እዮም መሰረቱ ማለት ዓቕምታትና ካብቲ ኣቲና እዩ ዘለና ዓዘቕቲ ንምውፃእ ክንጥቀመሉ ዘኽእል
መንገዲ ምኽታል ሓደ ካብ ዝመፀ ይምፃእ ብዘይገድስ ክንቅበሎ ዘለና ነገር እዩ ትመኸተውን ብኸምኡ ተኸይዱ ኢለ ዝሓስብ ማለት ተቓልሲ ማለት እዩ ብሓፂሩ ኩሉ ነንግቡእ ስለ ዝፈፀመ ሕወሓት ጥራሕ ይኮነን ተቓሊሱ ካልኦት እውን ብሞያ ይኹን ብውዳበ ብዘይገድስ ማለት እዩ ነገር ግን ሓደ ግዜ ትኸይዱ ይፀገም ዝፍጠር እዚ ዚታት ይበሃል ኣሎ ሕራይ ስትራቴጂክ መሪሕነት ወዲቑ ዝብል ኣብ ሚድያ ይኮናን መደምደምታ ክነብ ዋላ ሕወሓት ስትራቴጂክ መሪሕነት ወዲቑ እዩ እንተዝብል እውን ከመይ ብኸመይ መን ተሓታትነት እውን ስለንደሊ ማለት እዩ ክሳብ ውልቀ ሰብ ሰይድ ብደፈኑት ስትራቴጂክ መሪሕነት ወዲቑ እዩ መስለተነሰስ ነፃ ዲኻ ተሓታትነት ኖ ስለዚ ገምጋም ንደሊ ዋይ እዩ ገምጋም ዝፍራሕ ዘሎ እዩ ስለዚ ኣነ ካብ መድረኻት ምህዳም መፍትሒ ክኸውን ኣይኽእልን ንህዝብኻ ኣለን እትብሎ ብምሉእ እውን ብቃለ ጉባኤ ይኹን ብሚድያ ይኹን ትናይ ካድረ ኣኼባ ባሻ ትናይ ካድረ ኣኼባ መቐለ ብቀዳማይ ተፀዊዕ ዝነበረስ ኣጠቃላሊ መስርሕ ንምግምጋም እዩ ተፀዊዕ ነይሩ ኢልካ ኢኻ ትወስድ ዘለኻ ናይ ምንታይ ኣጠቃላሊ መስርሕ ማለት ኣጠቃላሊ እቲ ዝነበረ ናይ ተረዳድዮም ከም ጌታቸው ኮፍ ኢሉ ባዕሉ ብዘለሉ ብርክኮ ስምምዕ ሰነድ ፕሪቶሪያ ሓዊሱ ካልኦት ዓለማዊ ይኹኑ ኣህጉራዊ ወይ ዞባዊ ጉዳያት ገምጊሞምስ እምበኣር እዙይ ማእኸላይ ኮሚቴ ዝገምጎመ ገምጋ ብውረድ ተዋረድ መጀመርያ ናብ ላዕለዋይ ካድረ ካብ ላዕለዋይ ካድረ ናብ ታሕተዋይ መሪሕነት ክኸይድ ወዲኦምስ እዚ ጌታቸው ኣድሚት ገይሩልካስ መዓልቲ ጥራሕና ዘይወሰንና እምበር መድረኽ ትኽክል እዩ ተስማዕሚዑና ኢና ኢሉ መዓልቲ ዝምልከት ድማ ካብቲ ኣኼባ ንሱ ቀፂሉ ካሊእ ኣኼባ ስለ ዝነበረ ኣብቲ ኣኼባ ንሱ አንፎርቹኔትሊ ጌታቸው ስለ ዘይተረኸበ ዝተረኸበ ኣብዝሓ ክውስን ነይሩዎ ወሲኑ እዩ ሓበሬታ እዚ ሰብ መሰረቱ ኣይካየድ ይበለን ጌታቸው መዓልቲ ንቐይር ምክንያቱ ዓፂድ ስለ ዘሎ ምክንያቱ ከምዚ ስለ ዘሎ ይዝሉ ዘሎ ኣብ ትሕዝቶ ግን ተኣማሚኖም እዮም በትገምጋም ማለት እዩ ፀጥታ ከልኩሉ ተዋሂሎም ኣፃሪዮም እዚ ሕጋዊ ኣኼባ እዩ ግን ተረዳዱ መድረኽ ፍትሑ እምበር ክንክልክሎ ኣይንኽእልን ሰብ መስለንን ክልብሙ ኣለዎም ኩሎም ኣብ ግዜያዊ ምሕዳር ይሃሉ ኣይሃሉ ኩሎም ብናይ ህዝቢ መስዋዕት እዮም ኣብዛ ወንበር እዚኣ ዘሎ ስለዚ ኣነ እቲ ናይ ህዝቢ ስቃይ ከምታ ጌታቸው ዝበልካያ እቲ ናይ ህዝቢ ስቃይ ኣብ ግምት እዮም ናብ ምርዳእ ይምፁ እምበር ስለዚ ብወገነይ ሓንቲ ታ ጌታቸው ዝበላ ኣብ ማዕራርዮም መጀመርያ ታ ክፍተት ምፅባብ እያ ክረዳዱ ክኽእሉ ኣለዎ ሕወሓት ክረዳዳእ ክኽእል ኣለዎ ካልኣይ ጊዜያዊ ምሕዳር ልሳን ናይ ህዝቢ ትግራይ ኮይኑ ብጊዜያውነት የገልግል ስለ ዘሎ እሞ ከዓ 50+1 ናይ ሕወሓት ተወከልቱ ስለ ዝኾኑ ናይ ሕወሓት ሕጋውነት ዝምልከት ምምላስን ዘይምምላስን ነቲ ጊዜያዊ ምምሕዳር ተጣይሽሉ ዘሎ ስምምዕ ፕሪቶሪያ ስለ ዝጸልዎ ብቐጥታ ንኣብነት ሕወሓት ዘይሃልዩ ብግልጽ ቋንቋ ስምምዕ ፕሪቶሪያ የለን ሓደ ተዋዓል እንተጎዲሉ ስምምዕ የለን ማለት እዩ ፈሪሱ ማለት እዩ ብሓፂሩ ስምምዕ ትክክል ኣይኮን ካራክተራይዜሽኑ ባይ ዘ ወይ ስምምዕ ዘሎ ኣካል ስምምዕ ቀጻሊ ክሳብ ዝኾነ ኣብኡ ስማዕማ ኣካላት እንድሕር ዘይሃልዮም ሓደ ከምኡ ዝብል የለን ባይ ዘ ወይ ኣብቱ ስምምዕነት ውሽጢ ማለት እዩ ካልኣይ ኣብ ካልኦት ጎንፂ ዘጋጠመሎም ኣካባቢታት እውን እንተሪእና ዝተፈላለዩ ኣካላት ስምምዕነት ክስማዕምዑ ክእል እዮም ስምምዕነት ክቅፅል ይኽእል ማለት እዩ እቲ ግዜያዊ ከመይ ገይሩ ቅፅል ኔጎሽሽን እኮ እዩ ገዲፎ የለኹ እንታይ ኢሉ ኣብይ ኣሕመድ ከመይ ገይሩ ቅፅል ምስ መን ተቐፅሎ ንሕወሓት መግደፎ ፈርጌት ቲፒኤልኤፍ ኣብይ ኣሕመድ ውዕሊ ፕሪቶሪያ ገዲፈ የለኹ ካብኡ ዓርሰይ ኣጉሊለ ኣለኹ ኣይደልዮን እየ እንታይ ኢሉ ሕወሓት ምስ መን ኮይና ተቐፅሎ እንትውዕሊ ኖ ሕጂ ዝበልና እዮ ንኣብነት ሌትሰይ እቲ ናይ ትግራይ ኬዝ ሕወሓት የለን ንበል እሞ ግዜያዊ ምሕዳር ግን ኣለዎ ሕዚ እቲ ግዜያዊ ምሕዳርነቱ ስምምዕነት ከፈፅሙ ይኽእል እየ መንግስታዊ ቅርፂ ተኸቲለ ኣነ እየ መንግስቲ ዘለኹ እምበር ፓርቲ ካብ መዓዝ ጀሚሩ እዩ ነቱ ዘሎ መንግስቲ እሞ ድማ ናይ ባዕሉ 51% ንዘለዎስ ነቱ ኣየፈፅሞም ዘሎ እንዳበለ ከመይ ገይሩ ክኸስስ ዝኽእል ናብ ዝብል ክርክር እንድሕር ናብ ኢንተርነት ተኸይድና ምናልባት ናብ ካሊእ እውን ክወስደና ይኽእል እንድዩ እቲ ከምቲ ባሻ ዝበሎ እቲ ግዜያዊ ምምሕዳር ኣብቲ ናይ ፕሪቶሪያ ውዕል የለን ስለዘየለ ምናልባት እቲ ናይ ፕሪቶሪያ ውዕል ሒዘ ከቐፅሎ እየ ኢሉ ዘኽእል ኩነታ ኣሰራርሓ ሓደርለፍቲ ውሽጢ ግልጽ ስለ ዘይኮነ ናብ መፍትሒ ማይ ፖይንት ድማ ናተይ ድማ ዝነበረ ተኣዩ ትውዕል እሱ ኦልሬዲ ተስማዕሚዖም እዮም ሕጂ ኣነ ክፍፅመ ይክእልን ኢሎም ንድሕሪት ከንሰሓቡ ከለዉ እቲ ዘሎ ኩነታት ሒዝካ ኢኻ ትቐፅል ማለት ናይ ሓደ ግልጽ ዝኾነ ከምቶ መእተዊ ኢና እውን ዘቐመጥናዮ ግልጽ ዝኾነ መቆፃፀሪ ነገራት የብሉን ተርምስ የብሉን ግን ቫይስ ቨርሳ ረእያ ኢኻ ኣብይ ኣሕመድ ኣይደልዮ እንተኢሉስ ከመይ ተቐፅላ ኢለካ ነይረ ወይ ኣብይ ኣሕመድ ኣይደልን እንተኢሉ ዝግበር እንታይ እዩ ሕጂ እቶም ሶፍት ፓወር ተጠቂሞም ኣብይ ኣሕመድ ፑሽ ዝገብርዎ ዘለዉ ሓይልታት ዝተወሰነ መልክዑ ኢኮኖሚያዊ ገለገለ ፀቕጥታት እዮም ክገብርሉ ዝምክሩ እምበር ብግልፂ ዝተቐመጠ ነገር የለን
በቃ በግልጽ ኣብ ዘይተቐመጠ ነገር በእንተ ስንግደፎሞ ናፍታ ተቃለላ ባሻ ስለዚህ ኣነ ሓደ ክፍተቶም ከጽው ክእሉ ኣለዎም ካልኣይ ክፍተት ምጽዋው ስኢልካ ንምጽዋው ተዋሂል ጥራሕ ዘይኮነስ ናይ ግድን ዘረዳዶም ናይ ሓባር ስራሕ እንዮ ናይ ግድን ማለት እዩ ኣብ ስምምዕ ሰነድ ፕሪቶሪያ ኣፈላላይ የብሎም ተጓዓጺጾም ይኹኑ ተቢሎም ይኹኑ ብዘየገድስ በቃ ስምምዕ ፕሪቶሪያ መቃለስ ሰነዶም እዩ ስምምዕ ፕሪቶሪያ ናይ ግድን ክፍጽምዎ ዘለዎም ነቲ ዝመርሕዎ ዘለዉ ህዝቡን ኢሎም ክፍጽምዎ ስለ ዘለዎ ማለት እዩ ስለዚ ስምምዕ ክፍተት ካብ ዝጸበሎም ነገራት ሓደ ብመሰረት እቲ ስምምዕ ፕሪቶሪያ ኣብ ትግራይ ክፍጽሙ ዘለዎም ነገራት ክፍጽሙ ምስራሕ እዩ ተን ግዜ ዘይህባ እዚአን ምስራሕ ክንቀሳቀሱ ከለው እንቅፋት ዝኸውን ኣካል ካብ ህወሓት ይኹን ካብ ደገ ይኹን ድማ ብግልጺ ገምጊምካ ነጽርካ ንህዝቡን ግልጽ ምግባር ካብ ህዝቢ ሓሊፉ ድማ ተሓታትነት እውን ምርግጋጽ የድሊ እዚ ኣርቢትራሪ ክኸውን ስለ ዘይብሉ ግን ብመድረኹን ክሓልፍ ኣለዎ ብናይ ሕጊ ስርዓቱን ክሓልፍ ኣለዎ ሕዘን ሚድያ ወፂኻ ዝግበር ዘሎ ነገራት ጽቡቕ ኣይኮነን ሶይሉ ዝኾነ ሰብ ወፂኡ ብቴሌቪዥን ትግራይ ብድምፂ ወያነ እሱ የዋፀ ዋጋው ንኽፊልና ስለ ዝኾነት ማለት እዩ ስለዚ ካብዚ ወፂኦም ናብ ገዞም ይተው ናብ መድረኻት ይውረዱ ብሕጊ ብገበን ክረአ ድማ ናብ ቤት ፍርዲ ይኽይዱ እምበር በቀደማ ዝነበረ ዘራታት ደስ ስለ ዘይብል خያቢ ጉጅለ ገለ ኣይጽበይነ ከምዚ ዓይነት ነገራት ደብረጽዮን ይወሎ ጌታቸው ይወሎ ብዘይ ይገድስ ንትግራይ ስለ ዘይረብሕ ማለት እዩ ስለዚ ካብዚ ወፂኦም ኣብ መድረኽ ኣዳራሽ ማዕጽም ከምድላዮም ብሰላማዊ ቃልሲ ይቃለሱ እዞም ቃላት እዚኦም ምግላጽ ኣድላይት ኮይኑን ኣዳራሽ ዓጽም ይወልዎም ናሃቶም ርግሒት ግን ንህዝቢ ከተርፍ ስለ ዘይግቦ ኣብ ሚድያ ጥንቃቄ ክገብሩ ይኽእሉ ኣለዎም የዝብል ለባም ዘለዋ ዓድያ ብዙሕ ምሁር ኣለዋ ትግራይ ዘቀራረቡን ኣይሳንን እሱን ይተቐምሉ ናይ ትግራይ ዓዋሚ ካብዚ ግዜያዊ ምሕዳር እዚ ናይ ግድን ዕድሙ ኻዓጽር ክኽእል ኣለዎ ሕዚ ጽሊ ዝመስሎ ብዙሕ ሰብ ኣሎ ብኻልእ ባህላ እንታይ ዝብል ዘሎ ኣብነት ዓንቶ ዝበሃሉ ዝነበሩ ነገራት ኣሎ ናይ ሓባር ናይ ትግራይ ምምሕዳር ዋላ ንፍጠር እንተ ዝበሃል ንኹሉ ዝሓቆፈ ናይ ግድን ኢኻ እቲ ግዜያዊ ምሕዳር ዕድሜ ሕፂርካ ናብኡ ክትሰጋገር ዘለካ ናብ መረፃ ጥራሕ ኣይኮነ ናብነት መረፃሲ ሕዚ ክካየደ ይኽእልን በዚ ምክንያት ክበሃል ይኽእል ይስዋሕን ኦኬ ክንደይ ዓመት የለን 7 ዓመት ኢትዮጵያ መረፃ ይተካይድ እንተይሉ ከአብይ ኣሕመድ 7 ዓመት ግዜያዊ ምሕዳር እዚ ክመርሕ ይካየልን ኤርትራ 30 ገለን ዓመት ግዜያዊ ምሕዳር ግዜያዊ መንግስቲ ኤርትራ እዩ ሽሙ ስቲል ሕዚ ማለት እዩ ስለዚ ቆመይ ኮናን ትግራይ ኣስፓየር ንገብር ግዜያዊ ምሕዳር ግዜ ኣሕፂርና ኣትሊስት ናይ ሓባር ዝበሃል ካሊእ ኣካል ክመጽእ ክእል ኣለዎ ብመረፃት ኮይኑ ሰየ ብመረፃት ዘይኮይኑን በዳዕንቶ ጌታቸው ትሉ ዝነበርካ ክኸውን ክእል ኣለዎ ማለት እዩ ጽቡቕ ባሻ ደስታ ካብ ኣውሮፓ ከምኡ ድማ ጌታቸው ካብዚ ካብ ኣሜሪካ ንዝሃብኩምኒ ሰፊሕ ትንታነ ቃለ ምልልስ ብሽመይን ብሽ ድምፂ ኣሜሪካን ኣዝየ መስግን ይቐኒየለይ ክብረት ያበልና ገብረ ሓወይ ያኔና ገብረ ዕድሉ ስለዛብካኒ ከመስግን ፈት Thank you ጌታቸው ናይ ሳሒት ነይሩ Thank you ባሻ ንፖለቲካውን ማሕበራውን ኩነታት ክልል ትግራይ ድሕሪ 1 ዓመት ስምምዕ ምቁራጽ ተጻብኦታት ፕሪቶሪያ ኣመልኪቱ ምስ ኣቶ ባሻ ደስታን ኣቶ ጌታቸው ተማረ ገብረ ኪሮስን ዝተገብረ ክትዕ ተዛዚሙሎ ናጋሽና ኣዚና ነመስግን ንስኻትኩም እውን ስለ ዝተኸታተልኩምና ክብረት ይሃበልና